ኣቦኻ ክትብሎም ነቶም ቆልዑ እዚኣ ሸጊራቶም ኣላ። ሕጂ ንንገሮም ዶ ኣይንገሮም እዩ ዘሎ ሕጂ። እዚ እኮ እዩ ዘሎ። እንታይ ክስምዖም እቶም ቆልዑ? እዚ ሳምባ ናተይ ኣነስ እንታይ ኮይኑ ይስምዓኒ? እቲ ሓጢኣት ሓንሳእ ኣትያቶ እንድያ፣ ዳሕራይ ክትፍረደሉ እንድያ። ምስ ሰብኣይ ካብ ተሰንብዶሲ ምስቲ ቃል ኪዳና ናካ ኢላቶ እንተትመውት። እዎ እሞ ከብዳ እንድዩ ዘሎ። እዚኣ እቲ ሓቂ ሸፊነያ እንተ ደኣ ከይደ ዝብል እኮ እዩ እቲ ኣብ ኣእምሮኣ ዘሎ። ከምኡ ከዓ ጥዕይቲ እንድሕር ኮይና ክሳዕ ክንድዚ ቅድስቲ ኮይና ኣቱም ሰብኣይ ኣነሲ ኣይተሓዙለይ። መኣስ? ሽዑ። ከሎ ገና ዶ? እዎ ከሎ ገና። ምተበጻዕካ ኣይኮነን። እዚ ግን ጭካነ እዩ። ንሰብኣይ ናተይ ኢሉ እናዓበየ ከሎሲ ክንደየናይ ኣነሲ ንምሳሌ ገዛ ሰብ ሂቡኒ። ገዛ ወላ ብናይ ገዛ ሂቡኒ፣ እዛ ገዛ ናህካ እያ። በቃ ተወዲኣ እያ። ኩሉ ተጻሪዩልካ ኢሎም ዘይኮነ ወረቐት ሂቦም ድሕሪ 3 ዓመት 4 ዓመት ዘድሊ ኣቑሑ ምስ ገዛእኩ እዚ ገዛ